ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎም ሶኒ 3 ሰነ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ዞባ ሰሜናዊ ቀይሕ ባሕሪ ብቕዓት ተምሃሮ ንምምሕያሽ ኣብ ዝሕግዙ ዛዕባታት ተዘትዩ። ሆስፒታል ሓዝሓዝ በብግዚኡ ዝዓጥቆ መሳርሒታትን ዓቕሚ ሰብን ኣብ ዝህቦ ኣገልግሎት ዓብዪ ኣበርክቶ ይገብር ኣሎ። ኣብ ንኡስ ዞባ ድባርዋ ኣብ ሃገራዊ መልቀቒ ፈተና ሻምናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ዒንደማሶ ተዓዲሉ። ኔቶን ኤውሮጳዊ ሕብረትን ኣብ ኲናት ዩክሬን ንዝኽተልዎ ዘለዉ ፖሊሲ ዝቃወም ሰላማዊ ሰልፊ ኣብ ሃንጋሪ ተኻይዱ። ኣሜሪካ ሰራዊታ ካብ ሶርያ ከተውጽእ ኢራን ደጊማ ጸዊዓ። ኣብ ካሊፎርኒያ ተኸሲቱ ዘሎ ሓደጋ ባርዕ መሮር ከቢድ ኣከባቢያዊ ዕንወት ኣውሪዱ። ዝርዝር ዜና። ሚኒስትሪ ትምህርቲ ጠንቅታት ኣብ ተምሃሮ ዝረአ ትሑት ብቕዓት ኣብ ምጽሓፍ፣ ምንባብን ምቕማርን ብምልላይ ኣብ ግብራዊ ተመክሮ ዝተመርኮሰ መፍትሒታት ንምንዳይ ዘውፅኦ ውጥን መሰረት ካብ 25 ክሳብ 27 ግንቦት ኣብ ባጽዕን ኣፍዓበትን ዓውደ ዘተ ተኻይዱ። ኣብቲ ዓውደ ዘተ ርእሰ መምህራን 68 ኣብያተ ትምህርቲ፣ ሓለፍቲ ኣሃዱታት፣ ሱፐርቫይዘራት፣ ሓለፍቲ ኣብያተ ጽሕፈት ትምህርቲ ኣብ ንኡስ ዞባታትን መሻርክትን ተሳቲፎም ነይሮም። ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ምምዕባል ዓቕሚ ሰብ መምህር ግርማይ ዘርኢ ያዕቆብ ኣብ ዘስምዖ ቃል፣ ውፅኢት ተምሃሮ ንምምሕያሽ ኣብ ግብራዊ ተመክሮ ምርኩስ ብምግባር ብውሽጣዊ ዓቕሚ ኣብያተ ትምህርቲ ክስራሓሉ ምጽንሑ ብምጥቃስ፣ ነቲ ተጠሪዙ ዘሎ ተመክሮታት ምስ መሻርክትን ክኢላታትን ርክባት ብምግባርን ብመጽናዕታት ብምድራዕን ንምውርጻጹ እቲ ዓውደ ዘተ ከም ዝተወደበ ገሊጹ። ኣብ ክፍሊ ሓፈሻዊ ትምህርቲ ሓላፊ ኣሃዱ ካልኣይ ደረጃ ኣቶ ተኽለ ሃይማኖት ደበሳይ ብወገኑ፣ ብቕዓት ተምሃሮ ኣብ ምጽሓፍ፣ ምንባብን ምቕማርን ንምምሕያሽ ኣብ መጽናዕቲ ዝተመርኮሰ ስጉምታት ንምውሳድ ብደረጃ ሚኒስትሪ ይስራሓሉ ከም ዘሎ ብምሕባር፣ ተሳተፍቲ ዓውደ ዘተ ኣብ ምዕዋቱ እጃሞም ክገብሩ ተላብዩ። ተሳተፍቲ ብግዲኦም ኣብ ተመክሮታቶም ዝተመርኮሰ ሓሳባትን ርእይቶታትን ኣቕሪቦም። ዞባዊ መወከሲ ሆስፒታል ሓዝሓዝ በብግዚኡ ዝዓጠቖ መሳርሒታትን ሞያዊ ዓቕሚ ሰብን ኣብ ዓይነትን ስፍሓትን ዝህቦ ኣገልግሎት ዓብዪ ኣበርክቶ ይገብር ከም ዘሎ ሜዲካል ዳይሬክተር ናይቲ ሆስፒታል ሓቢሩ። እቲ ሆስፒታል ኣብ ርእሲ እቲ ብስሩዕ ክህቦ ዝጸንሐ ኣገልግሎታት ካብ 2017 ጀሚሩ ኣገልግሎታት ስነ ኣእምሮ፣ ፊዚዮቴራፒ፣ ሕክምና ዓይንን ልብን ከም ዘተኣታተወ ዝገለጸ ዶክተር ተስፋ ስላሴ እዮብ፣ እዚ ኣብ ርእሲ እቲ ዜጋታት በብኸባቢኦም ዝተማልአ ኣገልግሎት ክረኽቡ ዘለዎ ተራ ኣብተን ዓበይቲ ሆስፒታላት ዝነበረ ጸቕጢ ኣብ ምፍዃስ ኣበርክቶ ከም ዘለዎ ኣብሪሁ። ኣብ ትሕትን ልዕልን 5 ዓመት ገኒኖም ንዝረኣዩ ሕማማት ዝምልከት ዝርዝራዊ መብርሂ ዝሃበ ዶክተር ተስፋ ስላሴ፣ ሕሙማት ቲቢ፣ ልዑል ጸቕጢ ደም፣ ሽኮርያ፣ ሕማም ስነ ኣእምሮን HIV ኤድስን ወርሓዊ ክትትል ከም ዝግበረሎም ገሊጹ። ኣብ ዞባዊ መወከሲ ሆስፒታል ሓዝሓዝ ፋርማሲስት ቴክኒሻን ኣቶ ኣንጎሶም ጣዓመ ብወገኑ፣ ሳላቲ መንግስቲ ብቐጻሊ ዘቕርቦ እኹል መድሃኒታት ዝበዝሑ ተገልገልቲ ዘድልዮም መድሃኒት ካብቲ ሆስፒታል ከም ዝረኽቡ ኣፍሊጡ። ኣብ ንኡስ ዞባ ድባርዋ ኣብ ሃገራዊ መልቀቒ ፈተና ሻምናይ ክፍሊ ዓመተ ትምህርቲ 2022 2023 ብሉጽ ውጽኢት ንዘመዝገቡ ተምሃሮ ሽልማት ዒንደማሶ ተዓዲሉ። ሓላፊ ሃማመተ ኣብቲ ንኡስ ዞባ መንእሰይ ዳዊት መንግስታብ ኣብ ዘቕረቦ ጸብጻብ፣ ተሸለምቲ 34 ደቂ ኣንስትዮ ዝርከብኦም 54 ክኾኑ እንከለዉ፣ ንኽልተ ቅነ ትምህርቲ ማሕበራዊ ስነ ፍልጠት ዝቐሰሙ 360 ተምሃሮ ድማ ከም ዝተመረቑ ገሊጹ። ሓላፊ ቤት ጽሕፈት ትምህርቲ መምህር ዞሚ መንግስታብ ድማ ሃማመተ ንዝወስዶ ዘሎ ተበግሶ ብምምስጋን፣ ተምሃሮ ንዘለዎም ብልጫታት ዓቂቦም ንዝለዓለ ክጥምቱን ኣብ መዛንኦም ጸለውቲ ክኾኑን ተላብዮም። ኣመሓዳሪ ንኡስ ዞባ ድባርዋ ኣቶ ፍረ ወንጌል ተኽለ ሃይማኖት ብወገኑ፣ ኣብ መንጎ ጻዕሪ መምህራንን ወለድን ቁጽሪ ተሸለምትን ዘሎ ዓብዪ ጋግ ንምጽባብ ብደረጃ ንኡስ ዞባ ሓያል ጻዕሪ ስለ ዘደሊ ኩሉ ኣካል ሓላፍነት ክስከም ተላብዩ። ሃማመተ ዞባ ደቡብ ኣብ ሃገራዊ ምርመራ ሻምናይ ክፍሊ ልዑል ነጥቢ ንዘምጽኡ ሽልማት ዒንደማሶ፣ ኣብ ሃገራዊ መልቀቕ ፈተና 12 ክፍሊ ማትሪክ ልዑል ነጥቢ ንዘምጽኡ ድማ ሽልማት ደንደን ከም ዝዕድል ዝፍለጥ እዩ። ጨንፈር ዕዮን ማሕበራዊ ድሕነትን ዞባ ጋሽ ባርካ ምስ ናይ ስራሕ መሻርክቱ ተዋሂዱ ኣብ ምውጋድ ጉዳእቲ ልምድታትን ምርግጋጽ መሰላት ቆልዑን ደቂ ኣንስትዮን ዘተኮረ ኣስተምህሮ ሂቡ። ዕላማ ናይዚ ኣብ ንኡስ ዞባታት ጎኜ፣ ሞጎሎን ሃይኮታን ንተምሃሮን ወለድን ዝተዋህበ ኣስተምህሮ ብቐንዱ ኣብ ልዕሊ ደቂ ኣንስትዮ ኣካላውን ስነ ኣእምራውን ሃስያ ዘውርዱ ጎዳእቲ ልምድታት ብፍላይ ድማ መርዓ ትሕቲ ዕድመን ክሽቦን ንምውጋድ እዩ። ግዜያዊ ሓላፊ ጨንፈር ዕዮን ማሕበራዊ ድሕነትን ኣቶ ተስፋ ገብርኤል ገብረስላሴ እቲ ዕማም ንዝተወሰኑ ኣካላት ጥራይ ዝግደፍ ስለ ዘይኮነ ኩሎም ኣካላት መንግስቲ ብዕቱብ ክሰርሕሉ ብምዝኽኻር ሳላቲ ብቐጻሊ ዝካየድ ዘሎ ጎስጓሳትን ኣስተምህሮታትን መረዳእታ ሕብረተሰብ እናዓበየ ብምምጽኡ እቲ ተርእዮ እናንቆልቆለ እኳ እንተመጸ መሊኡ ንኽቕንጠጥ እቲ ጻዕሪ ቀጻሊ ምዃኑ ኣረዲኦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ብወገኑ እቲ ብምውሃድ ሚኒስትሪታት ዕዮን ማሕበራዊ ድሕነትን ትምህርትን ጥዕናን ከምኡውን ሃማድእን ኣኽበርቲ ሕግን ዝወሃብ ዘሎ ኣስተምህሮ እቲ ዝድለ ውፅኢት ንኽርከቦ ደቂ ኣንስትዮ ቀላሲ ተራ ክጻወታ ኣተሓሳሲቡ። ኣብ ዞባ ደቡብ ንኡስ ዞባ ማይምነ ንመራሕቲ ሃይማኖት፣ መምህራን፣ ኣመሓደርቲ ከባብን ካልኦት ጸለውቲ ሰባትን ኣብ ዝተወደበ ተመሳሳሊ ኣስተምህሮ ድማ ብዛዕባ መሰረታዊ መሰላት ቆልዑ ከምኡውን ኣካላውን ስነ ኣእምራውን ሳዕቤናት ጎዳእቲ ልምድታት ሰፊሕ መብርሂ ተዋሂቡ። ሓላፊ ዕዮን ማሕበራዊ ድሕነትን ኣቶ ዮሃንስ ኣብርሃም ኣብ ዝሃቦ መግለጺ ኣብ ቆልዑ ዝግበር ወፍሪ ኣብ መጻኢ ዝግበር ወፍሪ ከም ዝኾነ ጠቒሱ ግቡእ ኣተላልያ ፍቕሪ፣ ሓልዮትን ክብርን ረኺቦም ክዓብዩን ድሕነቶምን መሰላቶምን ብግቡእ ክኽበርን ከም ዘለዎ ኣፍሊጡ። ኣምሓዳሪ ንኡስ ዞባ ማይምነ ሌተናል ኮሎኔል ኣብርሃም ሃይለ ብግዲኡ መብዛሕትኦም ጎዳእቲ ልምድታት ብሕቡእ ዝትግበሩ ብምዃኖም ኣተግበርቲ ንምፍላጥን ናብ ሕጊ ንምቕራቦምን ከም ዝኸብድ ብምሕባር ተሳተፍቲ ንቕሓት ሕብረተሰብ ክብ ኣብ ምባል ብንጥፈት ክዋስኡ ተላብዮም። ኣብ ንኡስ ዞባ ሓልሓል ምምሕዳር ከባቢ ቀርጸት ቁጽሪ ናብ ትካላት ጥዕና ተመላሊሰን ኣገልግሎት ዝረኽባን ዝሓርሳን ኣዴታት እናበረኸ ይመጽእ ከም ዘሎ ተገሊጹ። ሓላፊ መደበር ጥዕና ቀርጸት ሓጋጋዚ ነርስ ሃሽም መሓመድ ኣብ ዝሃቦ ሓበሬታ ኣብ መጀመርያ ሰለስተ ኣዋርሒ ናይዚ ዓመት 374 ነፍሰ ጾራት ተመላሊሰን ክትትል ክገብራ እንከለዋ 56 ከም ዝሓረሳ፣ እዚ ድማ ምስ ናይ ዝሓለፈ ዓመት ክነጻጸር እንከሎ ወሰኽ ከም ዘርኣየ ብምጥቃስ መርኣያ ናይቲ እናበረኸ ዝመጽእ ዘሎ ኣፍልጦ ሕብረተሰብ ከም ዝኾነ ኣፍሊጡ። ኣብታ መደበር መዓልታዊ ኣስተምህሮ ክንክን ቅድሚ ሕርስን ድሕሪ ሕርስን፣ ክታበት፣ ወለንታዊ መርመራ፣ ኣገልግሎት ፋርማስን ካልእን ከም ዝወሃብ ነርስ ሃሽም ብተወሳኺ ሓቢሩ። ተገልገልቲ ብወገኖም ኣብ ማእከል ዓዶም መሰረታዊ ኣገልግሎት ክረኽቡ ምኽኣሎም ብምምስጋን ኣገልግሎታት ኣምቡላንስን ላቦራቶርን ክማልኣሎም ተላብዮም። ኣብ 2020 ኣገልግሎት ዝጀመረት መደበር ጥዕና ቀርጸት ንነበርቲ ረሀይ፣ ኢንረኩበት፣ ገለ ክፋል ንኡስ ዞባታት ኣስማጥን ሃበሮን ተገልግል። ኣብ ንኡስ ዞባ ዓሰብ ሞያታት ድራውሊኮ፣ ጽጋና ሞተረ ጀላቡ፣ ቴክኖሎጂ ኮምፒውተር፣ ቀዳማይ ረድኤት ከምኡውን ማሕበራዊ ስነ ፍልጠት ዝሰልጠኑ 112 ደቂ ኣንስትዮ ዝርከብዎም 230 መንእሰያት ሰራሕተኛታትን ተምሃሮን ብ29 ግንቦት ኣብ ከተማ ዓሰብ ተመሪቖም። ኣብ ስነ ስርዓት ቃል ዘስምዐ ወኪል ኣመሓዳሪ ንኡስ ዞባ ዓሰብ ኣቶ ብርሃነ ኪዳነ ንኣገዳስነት ናይቲ ስልጠና ብምጥቃስ መንእሰያት ተምሃሮ ተፈጢሩሎም ንዘሎ ዕድላት ብግቡእ መዝሚዞም ህይወቶም ብምምሕያሽ ከባቢኦም ንምቕያር ክሰርሑ ብምዝኽኻር ደገፍ ንኡስ ዞባ ከም ዘይፍለዮም ኣረጋጊጹ። ኣብ መወዳእታ ሓላፊ ሃማመተ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብዱልቃድር እቲ ስልጠና ዓቕምታት መንእሰያት ክብ ንምባል ዝዓለመ ስለ ዝኾነ ብዝሰፍሐ ከም ዝቕጽል ገሊጹ። ስዕብ ዜና ወጻኢ ዝኸበርኩም ተኸታተልትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኪዳን ሰሜን ኣትላንቲክ ኔቶን ኤውሮጳዊ ሕብረትን ኣብ ኲናት ዩክሬን ዝኽተልዎ ዘለዉ ፖሊሲ ዝቃወም ሰፊሕ ሰላማዊ ሰልፊ ኣብ ሃንጋሪ ተኻይዱ። ኣብቲ ብ2 ሰነ ኣብ ከተማ ቡዳፔስት ዝተኻየደን ኣማኢት ኣሽሓት ዝተሳተፍዎን ሰልፊ ልዕሊ ክልተ ዓመታት ኣቑጺሩ ዘሎ ኲናት ዩክሬን ሳዕቤናት ምትእትታው ኔቶን ኤውሮጳዊ ሕብረትን ምዃኑ ተገሊጹ። እቲ ኲናት ንመላእ ኤውሮጳ ኣብ ጸጥታዊ ሓደጋ የእትዎ ከም ዘሎ ዝሓበሩ ሰልፈኛታት ሰላማዊ መዓልቦ ክረኽበሉ ጸዊዖም። ኣባል ኔቶ ዝኾነት ሃንጋሪ ሃገራት ምዕራብ ኣብ ጉዳይ እቲ ኲናት ዝኽተልኦ ዝጸንሓ ፖሊሲ ከም ዝፈሸለ ኣቐዲማ ክትሕብር ጸኒሓ እያ። ነቲ ብድፊት ሃገራት ምዕራብ ኣብ ወርሒ ለካቲት 2022 ዝተወልዐ ግጭት ዝቃወም ሰልፍታት ኣብ ኤውሮጳ፣ ኣሜሪካን ካልእ ክፋላት ዓለምን ክካየድ ምጽንሑ ጸብጻባት የረድኡ። ምትእትታው ሃገራት ምዕራብ ኣብቲ ኲናት እናሓየለ ይመጽእ ብምህላው ኣብ መንጎ ሩስያን ኔቶን ቀጥታዊ ረጽሚ ከይውላዕ ስግኣት ሓያሎ ወገናት ኮይኑ ኣሎ። ኣሜሪካ ሰራዊታ ካብ ሶርያ ከተውፅእን ኣብ ልዕሊ እታ ሃገር ኣጽዲቓቶ ዘላ በይናዊ ዘይሕጋዊ እገዳ ከተልዕልን ኢራን ደጊማ ጸዊዓ። እቲ 13 ዓመታት ኣቑጺሩ ዘሎ እገዳ ኣብ ልዕሊ ህዝቢ ሶርያ ከቢድ ቅልውላው ኣስዒቡ ከም ዘሎ ዝገለጸት ኢራን፣ ኣብ ዝሓጸረ እዋን ክለዓል ማሕበረሰብ ዓለም ጸቕጢ ክገብር ኣተሓሳሲባ። እቲ እገዳ ኣሜሪካ ረብሓታታ ንምስማር ዝወሰነቶ ምዃኑ ብምውቃስ ድማ ጠንቂ ምስፍሕፋሕ ሽበራ ኣብ ሶርያ ኮይኑ ዘሎ ወተሃደራዊ ወፍሪ ኣሜሪካ ከብቅዕ ጸዊዓ። ኢራን ጥራይ ዘይኮነት ሓያሎ ካልኦት ሃገራት እውን እቲ ወተሃደራዊ ምትእትታው ከብቅዕ ክጽውዓ ጸኒሐን እየን። ኣሜሪካ ጎኒ ጎኒ እቲ ጸጋታት ሶርያ ንምምዝማዝ ተካይዶ ዘላ ወተሃደራዊ ወፍሪ ኣብታ ሃገር ሽበራውያን ክትምውል ከም ዝጸንሐት እያ እትውቀስ። ኣብቲ ብጸጋታት ነዳዲ ሃብታም ዝኾነ ሰሜናዊ ምብራቕ ሶርያ ልዕሊ 900 ወተሃደራት ኣዋፊራ ዘላ ኣሜሪካ ሰራዊታ ከተውፅእ ካብ መንግስትን ህዝብን እታ ሃገር ቀርበላ ዝጸንሐ ጻውዒት ጸማም ህዝቢ ሂባቶ ከም ዘላ ጸብጻባት የረድኡ። ካብ 2011 ኣብ ሶርያ ዝቕጽል ዘሎ ግዳማዊ ወተሃደራዊ ምትእትታው ብዘስዓቦ ጸጥታዊ ቅልውላው ልዕሊ ፍርቂ ሚልዮን ሰባት ከም ዝተቐትሉ እዩ ዝግለጽ። ብሰንኪ እቲ ቅልውላው ሚልዮናት ሶርያውያን ኣብ ውሽጢ ዓዶምን ካልኦት ሃገራትን ከም ዝተመዛበሉ እውን ጸብጻባት የረድኡ። ኣብ ሰፊሕ ክፋል ካሊፎርኒያ ሕቡራት መንግስታት ኣሜሪካ ተኸሲቱ ዘሎ ሓደጋ ባርዕ መሮር ከቢድ ኣከባቢያዊ ዕንወት ከም ዘወረደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ሓደጋ ልዕሊ 12,000 ሄክታር ጫካ ከም ዝተሃሞኸ ዝገለጹ ሰብ መዚ ምድሓን ህይወት እታ ክፍለ ሃገር እቲ ባርዕ ገና ብሰፍሐ መልክዑ ይቕጽል ከም ዘሎ ኣረዲኦም። ነቲ ባርዕ ንምቁጽጻር ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ እኳ እንተሎ ዛጊት 11 ሚእታዊት ጥራይ ኣብ ትሕቲ ቁጽጽር ከም ዝወዓለ ተፈሊጡ። ምምሕዳር ክፍለ ሃገር ካሊፎርኒያ ኣብ ከባቢ እቲ ባርዕ ተኸሲቱ ዘሎ ከባቢ ዝነብሩ ሰባት ናብ ውሑስ ቦታታት ክግዕዙ ትእዛዝ ኣመሓላሊፉ ኣሎ። ክፍለ ሃገር ካሊፎርኒያ ብሳዕቤናት ክሊማዊ ምምዝባል ብቐንዱ ድማ ባርዕ መሮር ሕልፊ ካልእ ከባቢታት ኣሜሪካ ክትጥቃዕ ምጽንሓ ይግለጽ። ኣብ ኣርጀንቲና መጠን ቁጠባዊ ዝቕባበ ኣብ ቀዳማይ ርብዒ ዓመት ናይ 2024 ናብ ኣስታት 300 ሚእታዊት ከም ዝዓረገ ጸብጻባት ሃገር ሓቢሮም። እቲ ቁጠባዊ ክስተት ኣብ ዝሓለፈ 40 ዓመታት ኣብቲ ሃገር እቲ ዝለዓለ ምዃኑ እዮም እቶም ጸብጻባት ዝጠቕሱ። ነቲ ተርእዮ ንምግታእ ዝተወስደ ስጉምታት ዛጊት ዝጥቀስ ውፅኢት ስለ ዘየምፅአ ኣብ ህዝቢ ኣርጀንቲና ቁጠባዊ ጸቕጢ ፈጢሩ ከም ዘሎ ይሕበር። እቲ ክስተት ኣብ ዝመጽእ ኣዋርሕ ናይ 2024 መሊሱ ክውስኽ ከም ዝኽእል እውን ክኢላታት ናይቲ ዓውዲ ይእምቱ ኣለዉ። መንግስቲ ኣርጀንቲና ተኸሲቱ ዘሎ ቁጠባዊ ጸገማት ንምፍታሕ ምስ ኣህጉራውያን ባንክታት ተወሳኺ ናይ ልቓሕ ስምምዕ ክፍርም መደብ ከም ዘለዎ ኣሚቱ ኣሎ። ደሴት ታይዋን ብሰላማዊ መንገዲ ምስ ህዝባዊት ሪፓብሊክ ቻይና ክትጽንበር ዘሎ ተኽእሎ ብሰንኪ ግዳማዊ ምትእትታውን ናይ ምንጻል ድልየት ዘለዎም ፖለቲካውያን ሓይልታትን ዝወስድዎ ዘለዉ ስጉምታትን እናጸበበ ይመጽእ ከም ዘሎ ሚኒስተር ምክልኻል ቻይና ኣጠንቂቖም። ሚኒስተር ዶንግ ጁን ነዚ መጠንቀቕታት ዝሃበ ሲንጋፖር ኣብ ዘአንገደቶ ኣህጉራዊ ዋዕላ ጸጥታ ትማሊ 2 ሰነ ኣብ ዝሃቦ መደረ እዩ። ጉዳይ ደሴት ታይዋን ንሃገሩ ናይ ቀዳምነታት ቀዳምነት ከም ዝኾነ ዘነጸረ ሚኒስተር ዶንግ ጁን ነታ ደሴት ዝመርሑ ዘለዉ ፖለቲካውያን ሓይልታት ግን ናይ ምንጻልን ቻይናዊ መበቆል ናይ ምሕካኽን ስጉምታት ይወስዱ ከም ዘለዉ ወቒሱ። እቲ ሚኒስተር ብተወሳኺ ምዕሩይ ተሳትፎ ኩለን ሃገራት ዘረጋግጽን ረጽሚ ዝገትእን ከምኡውን ናብ ክፉትን ቁልዕን ምትሕብባር ዝድርኽ ሓድሽ መርሓ ጎደና ዞባዊ ጸጥታ ምትሕብባር ክህሉ ኣድላይ ከም ዝኾነ ሓቢሩ። ኣቐዲሙ ኣፈኛ ሚኒስትር ምክልኻል ቻይና ኣብ ዝሃቦ መግለጺ ኣሜሪካ ኣብ ዞባ ኤስያ ፓሲፊክ ትምስርቶ ዘላ ቀጽርታትን ሽርክነትን ብቐንዱ ዕብለላ ኣብቲ ዞባ ንምድልዳል ዝዓለመ ከም ዝኾነ፣ እዚ ድማ ንጸጥታን ርግኣትን ናይቲ ዞባ ዝዘርግ ከም ዝኾነ ኣነጺሩ። ሚኒስትራት ምክልኻል ቻይናን ኣሜሪካን 31 ግንቦት ኣብ ዘካየድዎ ቀጥታዊ ርክብ ኣብ መንጎ ሰራዊት ክልቲአን ሃገራት ክፉት መራኸቢ መስመራት ክህሉ ከም ዝተረዳድኡ ይዝከር። ኣብ ደቡባዊ ጀርመን ንመዓልታት ዝቐጸለ ብርቱዕ ዝናብ ብዘስዓቡ ሓደጋታት ዕልቕልቕ ንዋታውን ኣከባብያውን ዕንወት ወሪዱ። በቲ ተፈጥሮኣዊ ሓደጋ ሓያሎ ኣባይቲ ብምዕናው ኣማኢት ሰባት ብዘይ መጽለሊ ከም ዝተረፉ ተገሊጹ። ሰብ መዚ ጀርመን እቲ ክሊማዊ ኩነታት ንዝመጽእ መዓልታት ክቕጽልን ዘውርዶ ዕንወት ክዛይድን ከም ዝኽእል ብምእማት ኣብቲ ኣፋፊ ከባቢታት ዝነብሩ ክግዕዙ ኣዚዞም ኣለዉ። ሓያሎ ኣፍላጋት ልዕሊ ዓቐን መሊኡ ብምህላው ተወሳኺ ሓደጋታት ከይስዕብ ከም ዘስግእ እዮም ሰብ መዚ ጀርመን ዝገልጹ ዘለዉ። ህዝባዊት ሪፓብሊክ ቻይና ቅምሶ ንምእካብ ኣብ ምጅማር ዝሓለፈ ወርሒ ግንቦት ዝወንጨፈታ ሰብ ኣልቦ መንኮርኮር ትማሊ 2 ሰነ ብዓወት ኣብ ወርሒ ከም ዝዓለበት ኣፍሊጣ። እታ መንኮርኮር ኣብቲ ብዙሕ ዘይተዳህሰሰ ደቡባዊ ክፋል ወርሒ ኣስታት 2 ኪሎ ግራም ቅምሶ ሒዛ ክትምለስ፣ በዚ ድማ ቻይና ናይ ፈለማ ኣብቲ ክፋል ወርሒ ዕዉት ዳህሳስ ዘካየደት ሃገር ክትከውን ትጽቢት ከም ዝግበር ሰብ መዚ ጠፈራዊ ምርምር ቻይና ሓቢሮም። ብዘይካዚ እታ መንኮርኮር ተንቀሳቓሲ ስእሊ ዝተሰነየ ሓበሬታ ብዛዕባ እቲ ዓሊባትሉ ዘሎ ከባቢ ክትሰድድ ዘኽእል ቴክኖሎጂ ዝዓጠቐት ምዃና ተገሊጹ። ህዝባዊት ሪፓብሊክ ቻይና ኣብ ዓውዲ ጠፈራዊ ምርምር ቅልጡፍ ገስጋስ ካብ ዘርእያ ዘለዋ ሃገራት ምዃና ጸብጻባት ይጠቕሱ። እታ ሃገር ኣብ 2030 ጠፈርተኛታት ናብ ወርሒ ንምልኣኽ ዓሊማ ትሰርሕ ከም ዘላ እዩ ዝግለጽ። ዝኸበርኩም ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ሰሜናዊ ቀይሕ ባሕሪ ብቕዓት ተምሃሮ ንምምሕያሽ ኣብ ዝሕግዙ ዛዕባታት ተዘትዩ። ሆስፒታል ሓዝሓዝ በብግዚኡ ዝዓጠቖ መሳርሒታትን ዓቕሚ ሰብን ኣብ ዝህቦ ኣገልግሎት ዓብዪ ኣበርክቶ ይገብር ኣሎ። ኣብ ንኡስ ዞባ ድባርዋ ኣብ ሃገራዊ መልቀቒ ፈተና ሻምናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ዒንደማሶ ተዓዲሉ። ኔቶን ኤውሮጳዊ ሕብረትን ኣብ ኲናት ዩክሬን ዝኽተልዎ ዘለዉ ፖሊሲ ዝቃወም ሰላማዊ ሰልፊ ኣብ ሃንጋሪ ተኻይዱ። ኣሜሪካ ሰራዊታ ካብ ሶርያ ክተውፅእ ኢራን ደጊማ ጸዊዓ። ኣብ ካሊፎርኒያ ተኸሲቱ ዘሎ ሓደጋ ባርዕ መሮር ከቢድ ኣከባቢያዊ ዕንወት ኣውሪዱ። ንሎም ሶኒ 3 ሰነ ዝተዳለወ ዜናዊ መሰናዶ ኣብ ዝተዛዚሙ ብወገንና ብሩኽ መዓልቲ።